أرست زينام قدما منستر أبي أحمد أبي وسم بحر الصوماليا مقدشو زقات ممتكعت قبل رعد سعيبو بزطفة هيوت تسمعهم حزن قريصهم رسم محدار كل الأوروميا شمال سابديسا بزوا مبراق بورنا بكوتا قد أمزل مع مهرت سرناي نايم كامرها قبري آجاميرون خبزين وصاي أمريكا كفصم زخل متقعت إيران نمكلخال عليما توسختي مراقبن نفرت وجن نب ماخلاي مبراق كم زوافر تفليطام سلام طعنها بالله كبرات تملكتنا كما تكونوا نسعة تدالو زيناتات حزنا متينا لنا زيناتات اندامر خبركم صنح دما نبران فسايم سناي مكتتال قدماي منستر ابي احمد ابي وسم بحري صوماليا موقادشو زغاطم متقعت قبر رعد سعيبو بزطفه هيوت استسمعهم حزن غليصوم تم قدماي منستر ابي محبراو ميديوم ابزم حلالفو ملختي بت متقعتي بزطفه هيوتن زبصح غداتن ازي حزينيلوم أبزي تقام وان حسابنا صلتنا مسجدات سدران حزب صوماليان يو كبلون غليصوم أب وسم بحر صوماليا مقادشو تماليا ماسيو بزقات متقعتي قبر رعديم سلاسان كلتن سبات هيوتو منسنو أبلعلي كالوت سسان سلستن دما قدات مقطامو يذكر منسترتوت مسلعلوت كفلت قبري يزتلهم معباي آتاو وشتعدي كأند قداي ممحيش ماكرو قطبا سلازخونم ات قطبا بزفل فلو متن آتاوي مكاب كم زقبا منستر جنزب آيت أحمد شدي هبتي مدرخ قليس أمالهم منستر جنزب آيت أحمد شدي كم زبالوو تي ممحيش ماكرو قطبا وتسيتاو زخون مفراي نتن عقم آتاو معباي انت كاليلهم سلازخونون آتاوي زمناوي بزخون سرعة السرارحة بأقباو مكاب كم زقبام حبيرهم آتاو وشتعدي بأنصارتي زفاري حفشاو عبيت فريات وشتعدي مالتون GDP زهلو بصحيت معباي كأند قدايتي ممحيش قطوا كم زخونون تزاريبهم شرفوت أي بعداقا نكوسن مقوارو زمناوي متان هفتن سرعة نقدن نكهلو كم زحك زون صاريحهم اللهم استمال ريفورم قطبا وصيتاون مقبار تي قطبا بزفل فلولك آتاوي مكاب يقبا كبلونا تحساسيبهم منستر قدات وصاي فيدري امباسادر تاياز قسلاسي مس منستر قدات وصاي تركي حاكان فيدان تزاتيوم امباسادر تاين حاكان فيدان بصوماليان سودانن بزعبا زلو واناو كنتاتن كالوت كلتياون زباون قدات ملزابوم تغليصلوم نسلامن مرغغعن قرن افريكا بمتحبار مسراح كم زل مرغغاصوم كاب منستر قدات وصاي زرخبنا حبريتا يردم أمرار حان سرحتنياتاتن مقداير إثيوبيا بكتما أديس أبابا كفلة كتما بولي فلسي بمتكال حملواي آسرو من بيروم وانا فتاة مسرحتي مقداير آيت مسفن تاسو تي مقداير حلوة كوابي كم حاد محبراو حلف نتوسيدو الناس رحم مخان قليسوم كاب تخلافل سبتوساخي نتكوابي متشون تسمع معن زخونو تكنولوجيتات آفيشن أب تغمي بموعال نايبعلو استواطو النا بركة إيلوم اتي مقداير أب مرها قبري تخلافل حملواي أسر كرتشحون عسر تشدشان عامة مرت حقر بوكال زخونو 50 شح فلستات نمتكال تلمي كمز حزن كساب حزد ما 27 شح فلستات كمز تتخلون عفلي تملوم سرحتنياتات تكال بقدوم توم ستخلو فلستات بمكن خان حلافنتهم كم زواتون أب قصالون أب حملواي أسر
ዝገብርዎ ተሳትፎ ኣጠናኺሮም ከም ዝቕጽሉን ምዝራቦም ካብቲ መገዲ ኣየር ዝረኸብና ሓበሬታ ይረድእ። ባይቶ ወከልቲ ህዝቢ ኣብ ዞባ ጎፋ ብዘጋጠመ ሓደጋ ምህማም መሬት ጉድኣት ንዝበፅሖም ወገናት ዝኸውን 5 ሚልዮን ብር ደገፍ ኣበርኪቱ። ኣብቲ ባይቶ ወከልቲ ህዝቢ ምክትል ኣካቢት ቋሚ ኮሚቴ ጉዳያት ርክብ ወፃእን ሰላምን ፈትሂ ማሐዲ እቲ ባይቶ እቲ ሓደጋ ካብ ዘጋጥም ጀሚሩ በቲ ዝበፅሐ ጉድኣት ዝተሰምዖ ሓዘን እናገለጸ ከም ዝጸንሐን ገሊጸን። ብምክንያት እቲ ሓደጋ ጉድኣት ንዝበፅሖም ወገናት እውን 5 ሚልዮን ብር ደገፍ ከም ዝተገብረ ኣፍሊጠን ኣሎ። ኣብ ባይቶ ወከልቲ ህዝቢ ምክትል ኣካቢ ቋሚ ኮሚቴ ጉዳያት ትካላት ልምዓት መንግስቲ ዶክተር ኢንጂነር ስለሺ ኮሬ ብግዶም እቲ ባይቶ በቲ ሓደጋ ጉድኣት ንዝበፅሖም ወገናት ብዘላቕነት ንምጥያሽ ኣብ ዝግበር ፃዕሪ ዝገብሮ ደገፍ ኣጠናኺሩ ከም ዝቕፅለሉ ረዲኦም ኣሎም። ነቲ ደገፍ ዝተረከቡ ዋና ኣመሓዳሪ ዞባ ጎፋ ኢንጂነር ዳግማዊ ኣየለ እቲ ሓደጋ ካብ ዘጋጥመሉ እዋን ጀሚሩ እቲ ባይቶ ሓዘኑ እናገለጸ ከም ዝጸንሐ ብምዝኻር ነቲ ዝተገብረ ደገፍ እውን ብሽም እቶም ተጎዳእቲ ኣመስጊኖም። ዋና ቤት ጽሕፈት ቤተ ክርስቲያን ቃለ ሕይወት ኢትዮጵያ ኣብ ዞባ ጎፋ ብምኽንያት ሓደጋ ምህማም መሬት ንዝተጎድኡ ወገናት ዝውዕል 10.2 ሚልዮን ብር ሓገዝ ኣበርኪቱ። ሓላፊ ዋና ቤት ጽሕፈት ቤተ ክርስቲያን ቃለ ሕይወት ኢትዮጵያ ዶክተር ስምዖን ሙላቱ እታ ቤተ ክርስቲያን በቲ ሓደጋ ጉድኣት ንዝበፅሖም ወገናት ከም ትጽሊ ድሕሪ ምዝራብ ኣብ ቀጻሊ እውን ተወሳኺ ሓገዝ ንምግባር ቃል ኣትዮም ኣሎም። ዋና ኣመሓዳሪ ዞባ ጎፋ ኢንጂነር ዳግማዊ ኣየለ ብወገኖም ጉድኣት ብዝበፅሖም ወገናት ካብ ዘዕቆብሎም ግዝያዊ መጽለሊ ሓንቲ ዝኾነት ኣብቲ ከባቢ ትርከብ ቤተ ክርስቲያን ቃለ ሕይወት ኢትዮጵያ ምዃና ድሕሪ ምጥቃስ ነቲ ዝተገበረሎም ሓገዝ ኣመስጊኖም ክብል ቢሮ ኮሚኒኬሽን ክልል ደቡብ ኢትዮጵያ ኣመላኺቱ። ትካላት ንመሐደሲ ኣባይቲ ዓቕሚ ዘይብሎም ወገናት ዝውዕል ልዕሊ 10 ሚልዮን ብር ዘውፅኡ መሳርሕታት ህንፃ ሓገዝ ገይሮም። ኮሚሽን ግምሩክን ሚኒስትር እቶትን ኣብ ክፍለ ከተማ ለሚኩራ ንመሐደሲ ኣባይቲ ዓቕሚ ዘይብሎም ወገናት ዝውዕል 10.2 ሚልዮን ብር ዘውፅኡ መሳርሕታት ህንፃ ከምኡውን ክዳውንትን ጫማን ሓገዝ ገይሮም። ሚኒስትር እቶት ወይዘሮ ኣይናለም ንጉሴን ኮሚሽነር ኮሚሽን ግምሩክ ኣይተ ደበሌ ቃበታን እቲ ሓገዝ ንምክትል ፈጻሚ ስራሕ ክፍለ ከተማ ለሚኩራ ኣይተ ኣስጨንቅ ብርሃኑ ኣረኪቦም ኣሎም። ሚኒስትር እቶት ወይዘሮ ኣይናለም ንጉሴ ኣብ እዋን እቲ ርክክብ ኣብ ዝሓለፉ ዓመታት ትሑት መነባብሮን ዘለዎም ክፋላት ሕብረተሰብ ንምሕጋዝ ዘኽእሉ ብዙሓት ስራሕቲ ምውጋኖም ገሊፀን ካብ ኮሚሽን ግምሩክ ዝረኸብናዮ ሓበሬታ ከም ዘመላኽቶም
بعد زينا بمكتاب تركبوا خبركم كبرات تملكتي حزر ما زرزر ناب زحزنا زيناتاتك حلف رسم محدار كل الأوروميا شمال عبدالسا بزوبا مبراق بورنا بكوتا قطم زلم عمر تسرناي نايمك مرها قبري عجميروم أبتي مرها قبري مجمار لعلوت حلف تسراح فيدرالن تي كللن مركابومون تقاليس اللهم نس أبصاب سلومن تقاي مولو برهان قرماي رسم محدار كل الأوروميا شمال عبدالسا أبزوبا مبراق بورنا بكوتا قطم زلم عسرناي نايمك مرها قبري عجميروم أبت مجمر مرها قبري لعلوت حلفت فيدرالن كللن ترخبون تخون رسم محدار كل الأوروميا شمال عبدالسا أب كباب ربحت إنساسات زلو عمق حفت تفترو بمنتقام قد سأل نزل ولمعات من رقاقات كم ذكال على اليوم يوم كلاتش منجست صوست نجاروش لأنه تقطر أرجو سراي نبرو عندنا للذي زناباتشو عطر زنابي على شكاويوش لاي منجس خللنا أب سلسة قدياتيو تأمتهيو ناسرها زتنها تحدا حتير زناب نزرخبو خبابتات زناب بزوح زي دليو زرقي ناي مقرب سراح تساريحيو تخالي مبال كالاي دما حتير زناب سلزخونا ببعرايت حاريسو يبتحن سلزي نزين مغيار بمكانيزيشن سفيح سراحيو تساريحو بكومباينرن بتراكترن تحجزو بركز ولو سراحات مسراح تخايليو بز مخنياتون طبو زبالو تيت من مزقاب تخايليو مبال سالسايكا نتسترخ بزناب من محدار بزي مخالنا نزين مغيار سفيح سراح تساريحيو كما كلالصاتهم رئيس محدار منجست تكلل زنقاس زنابا بزرخو كبابيتات عبيت أمتيبو مسرحو على اليوم يوم እንደዚህ አይነት ለመሬት ላይ ሆኖ ነው ቦረና ስንዴ ሲለመንለት የከረመው أو كم زعينت لمع خواب خوينيو بورونا سرناي ناتلمنلو زتنحة أب لمع هاجر وشتي خوينيو بورونا أب صقم زنبرة إزي تفات هزب خوينو خيكونا نحنا باقواب ممرح سلزي قالنايو سلزي تنكيرنا انت سارحنا زي غير نجار كم زيلو مرعيايو ሚኒስተር ከተማን መሰረተ ልምዓት ዝኾና ጫልቱ ሳኒ ቦገነን ኣብ ዞባ ምብራቕ ቦረና እናለምዐ ዘሎ ልምዓት ስርናይ ካብ ኢትዮጵያ ሓሊፉ ንምብራቕ ኣፍሪካ ዝተርፍ ምዃኑ ኣልዒለን እየን። እንግዲህ ዛሬ በምናየው ደረጃ ሎምና ተረኣይ ዘሎ ውፅኢት ብጣዕሚ ዝድነቕን ንፈለማ እዋን ፍረ ዝተረኣየሉ ቦታ እዩ ምባል ይከኣል እዩ። እዚ ዘርኢ እንታይ እዩ? ፓርቲ ብልፅግና ሒዝዎ ዝተለዓለ ቅዋም ብትክክል ዝምራሕ እንተኮይኑ ክንደየናይ ውፅኢት ከምፅእ ከም ዝኽእል እዩ። ሓሳብ ፓርቲ ብልፅግና عوتنا خونا ممصون يملاختيو نفلم اواني تزريو بميكانيزيشن ون ان تحجز مخانو رينا اينا حزه تجميرو بزلو قلطافه زقصن تخوينو نمبرق افريكا ون اقم مخان يخاليو ኤቲቪ ዘዘራረቦም ሓረስቶት ቦገኖም ቅድሚ ሕዚ ኣብቲ ከባቢ ድርቅ በተደጋጋሚ ከም ዝለዓል ገሊጾም ሕዚ እቲ ዝነበረ ኩነታት ከም ዝተቐየረ ገሊጾም እዮም ሓሊሳ ከመሲን ኣርጊታን ካና ኩኖ ሕዚ ከም ትርእይዎ ምህርቲ እንዳኣከብና ኢና ንርከብ ቅድሚ ሕዚ ኣብዚ ዞባ 4 እንስሳ እዮም ብብዝሓት ዝነብሩ ነይሮም ሕዚ ግና ሕርሻ እንዳስራሕና ብኮምባይነር ምህርቲ ናኣከብና ኢና ከናፍዩ ሃሊ ቅድሚ ሕዚ ንሕና ሕርሻ ኣይንሓርስን ነርና ኣብ ከባቢና ድርቂ ብተደጋጋሚ ይፍጠር ነይሩ ሕዚ ንሕና ናብ ሕርሻ ብምእታውና ውሕስና ምግቢ ናተረጋገፀ እዩ ቅድሚ ሕዚ ኣብቲ ዞባ ልምዓት እንስሳት ብስፍሓት ዝፍለጥ እንትኾን ድሕሪ ዝተወሰኑ ዓመታት ግና ዘመናዊ ልምዓት ሕርሻ ኣብቲ ከባቢ እናተተግበረ ይርከብ ኣብ ኢትዮጵያ ትግበራ ፖሊሲ ማክሮ ኢኮኖሚ ኣብ ትሑት ብርኪ መነባብሮ ንዝርከቡ ዜጋታት ኣብ ግምት ብምእታው ሃገራዊ ዕቤት ብዘቐፅል ኣገባብ ብጥቡቕ ምቁፅፃር ዝትግበር ምዃኑ ሚኒስትር ገንዘብ ኣይተ ኣሕመድ ሺዴ ገሊፆም ቶም ሚኒስትር ገንዘብ በቀዳማይን ካልኣይን ምዕራፍ ሃገር በቀል ከይዲ ምምሕያሽ ኢኮኖሚ ናብ ዝተማለአ ትግበራ ፖሊሲ ማክሮ ኢኮኖሚ ንምእታው ምድላዋት እንትውገን ምፅንሑ እውን ገሊፆም ኣሎም ንፀብፃብ ሜሮን ምትኩ ድሃብ ያሲን ኣብ ኢትዮጵያ ምትግባር ፖሊሲ ማክሮ ኢኮኖሚ ኣብ ታሕተዋይ ብርኪ ናብራ ዝርከቡ ዜጋታት ኣብ ግምት ብምእታው ሃገራዊ ዕቤት ብዘቐፅል ኣገባብ ብጥቡቕ ቁፅፅር ዝትግበር ምዃኑ ሚኒስተር ገንዘብ ኣይተ ኣሕመድ ሺዴ ገሊፆም እቶም ሚኒስተር ገንዘብ ከም ዝገለፅዎ ኣብ ፈላማይን ካልኣይን ምዕራፍ ከይዲ ምምሕያሽ ሃገር በቀል ቁጠባ ናብ ዝተማልአ ፖሊሲ ማክሮ ኢኮኖሚ ትግበራ ንምእታው ምድላዋት ክግበር ምፅንሑ ገሊፆም ሃገራዊ ባለሀብቱን ለመደገፍ የሚያስችል ስራ መስራት የመንግስት ሃገራዊ በጀት ሃፍቲ ንምድጋፍ ዘኽእል ስራሕ ምስራሕ ኣታዊ መንግስቲ ብዝለዓለ ብርኪ ንምዕባይ ጉዳይ ትካላት መንግስቲ ውፅኢቶም ምምሕያሽ ከምኡውን ዘፈር ፋይናንስ ልክዕነት ምርግጋፅ ብፍላይ
ተወዳዳራይነትን ዓቕምን ንግዲ ባንኪ ኢትዮጵያ ምዕባይ ብሓፈሻ እዞም ዝተዋደዱ ሪፎርምታት ብዝተናበበ ብዝተጸንዐ ኩነታት ዓለም ለኸ ሓገዝ ብዘለዎ መልክዕ ብፍላይ IMF ወርልድ ባንክን ዘለቅሑ ሃገራትን ብሓባር ሓጊዞምና ሓገዞም ተወሲኽዎ ናብ ዝተማልአ መማሐሺ ማክሮ ኢኮኖሚ ዝተሰጋግርናሉ ኩነታት እዩ። ንግዲ ባንክ ኢትዮጵያ ካብ 850 ክሳብ 900 ቢልዮን ብር ዕዳ ካብ ሚኒስተር ገንዘብ ብምውሳድ ትካላት ልምዓት መንግስቲ ካብ ዕዳ ነፃ ንኽኾኑ ብምግባር ስሩዕ ስርዓት ፋይናንስ ንምፍጣር ውስንነት ከም ዘለዎ ገሊጾም ቁጠባ ኢትዮጵያ ንምቕጻል እዚ ፖሊሲ ምትግባሩ ምቹ ምዃኑ እውን አብሪሆም ይሄ ሪፎርም በከፍተኛ ዓለም አቀፍ የፋይናንስ ተቋሞች እዚ ሪፎርም ብዓበይቲ ዓለም ለኸ ትካላት ፋይናንስን ዘለቅሑ ሃገራትን ድጋፍ ተገይሩሉ ምትግባሩ ንዕውትነቱ ብጣዕሚ ጽቡቕ ኩነታት ተፈጢሩ እዩ። ዕዳ ብምሽግሻግን ብምንካይን ልዑል ውፅኢት ዝተረኣየሉ ንብሔራዊ ባንኪ መትሐዚ ዝኾነ ሓገዝ ካብ IMF ልዑል ገንዘብ ዝተረኸበሉ ካብ ባንክ ዓለም ብዝተፈላለየ መልክዕ ንመንግስቲ ብሚኒስትሪ ገንዘብ ኣቢሉ ልዑል ሓገዝ ዝተረኸበሉ እዚ ድማ ንሃገራዊ ባንኪ ሸርፊ ወፃኢ ንምዕባይ ልዑል ጥቕሚ ምህላው ነቲ ሪፎርም ንምትግባር ዘኽእል ቅዋም ዝተፈጥረሉ ኩነታት እዩ ዘሎ። ንምትግባር እቲ ፖሊሲ ብዝለዓለ ምድላውን ጥንቃቐን ብምምራሕ ናህሪ ዋጋ ብምቁፅጻር ጽዕንቱ ብምጽዋር ዝተረጋገ ቁጠባ ምፍጣር እቲ ቀንዲ ዕላማ ምዃኑ እውን ሚኒስተር ገንዘብ ኣይተ ኣሕመድ ሸዴ ገሊጾም ይሄ ገንዘብ ምን ላይ መዋል እንዳለበት በቂ ዝግጅት የተደረገበት እዚ ገንዘብ ኣብ ምንታይ ክውዕል ከም ዝግባእ ብቁዕ ምድላዋት ዝተገብረሉ እኹል ማዕቀፍ ቁፅፅር ዘለዎ ውፅኢቱ እናተረኣየ ዝምልከቶም ትካላት መንግስቲ ዝፍጽምዎ እዩ። ከም ሚኒስትሪ ገንዘብ ናብዘን ትካላት ኢና ነፍስሶ ብመዳይዚ ስርዓት ፋይናንስ ኢትዮጵያ ድማ ብብዙሓት ሃገራት ዝሐሸም ግልጽነት ዘለዎ ውፅኢታውነት እውን ዘለዎ እዩ። ስለዚ በዚ ብርክዚ ስራሕቲ ልምዓትናን በዝለውጢ ጽዕንቶ ንዝበጽሖም ክፍልታት ሕብረተሰብ ዝግበሩ ድጎማታት ወሰኽ መሃያ ሓዊሱ ዝውዕል እዩ ዝኸውን። ብቀዳማይ ሚኒስተር አብይ አሕመድ ዝምራሕ ጉጅለ ማክሮ ኢኮኖሚ ንታሕተወት መሃያ ተኸፈልትን ኣብ ትሑት ብርኪ ናብራ ንዝነብሩ ዜጋታት ድጎማ ዝኸውን ቅድመ ምድላዋት ምዝዛመውን ገዋል በክቡር ጠቅላይ ሚኒስትራችን በዳይሬክት ቀጥታ አመራር የሰጡበት ብክቡር ቀዳማይ ሚኒስተር እናተመርሐ ዝተዛዘመ ዲዛይን እዩ ዘሎም ፈለማ መሃያ ንታሕተወት ክፍሊት ዘለዎም ንምኽፋል ምድላዋት ተዛዚሙ እዩ። ሲቪል ሰርቪስ ኮሚሽንን ሚኒስትር ገንዘብን ምስ ቤት ጽሕፈት ቀዳማይ ሚኒስተር ቲም ማክሮ ኢኮኖሚን ብሓባር ብምዃን ሰፊሕ ዘተ ተገይርዎ እዩ። ተሰሪዑ ተወዲኡ እዩ ኣብ ቀረባ ክጸድቕ እዩ ክትግበር እዩ። ነዚ እውን ወሰኽ መሃያ ብፌደራል መንግስቲ እዩ ዝሽፈን ንክልላት እውን ብቐጥታ ክለኣኽ እዩ። ኣብ ከተማ ኾነ ኣብ ገጠር ዝነብሩ ዜጋታት ተረባሒ ንምግባር ብድጎማ ነዳዲ ክሳብ 100 ቢልዮን ብር ዝበጽሕ ድጎማ ምግባር ዘኽእል በጀት ምትሓዙ ገሊጾም ኩሉ ክፋል ሕብረተሰብ ንምትግባር እቲ ፖሊስን ውፅኢታውነትን እጃሙ ክዋጻእ ጸዊዖም ዜና ዕዳጋ ይቕጽል። ቤት ጽሕፈት ልምዓት እቶት ክፍለ ከተማ ቀዳማይ ወያነ 500 ሚልዮን ብር ንምእካብ ትልሚ ሓንፂፁ ይሰርሕ ከም ዘሎ ተገሊጹ። ግብሪ ምኽፋል ክብርን ግቡን ምዃኑ ዝገለጹ ከፈልቲ ግብሪ ብወገኖም ዘጋጥሞም ዘሎ ምንግልታዕን ምዕሩይ ዘይኮነ ግምት ግብርን ክፍትሐሎም ሓቲቶም ኣለዉ። ፍስሓ መብራህቱ ዝስዕብ ጸብጻብ ሊኢኹልና ኣሎ። ግብሪ ምኽፋል ሃገራዊ ግቡእ እዩ ዝበሉ ነጋዶ ከተማ መቐለ ክፍለ ከተማ ቀዳማይ ወያነ ብፍላይ ብርኪ ሓመር ውሃ ኸፈልቲ ግብሪ መዓልቲ ወሰን ተቆሪጹሉ ኣብ ምኽፋል ከም ዝርከቡ ሓቢሮም። ይኹን እምበር እቶም ዓማዊል ግብሪ ንምኽፋል ናብ ኣብያተ ዕዮ ኣብ ዘምርሕሉ እዋን በዝሒ ተገልጋላይን ኣገልጋላይን ዘይጠዓም ብምዃኑ ብግዜኦም ግልጋሎት ከም ዘይረኸቡ ቅሬቶኦም ንኢቲቪ ገሊጾም። ግብሪ ያው ሃገራዊ ግዴታ እንድዩ ግን ዝመጾስ ኣቦቱ ኮይኑ ክኸፍሎ ምኽኣለ ነይሩ ካብዚ ኩሉ ገልጣዕታ ንጎ ክልተ ምፈረቓ ነብዚኣተ እስካብ ሂዚ ያው ትርእየና ኣለኻ ተወሰኑ ወረፋታት ተርፈኒ ሂዚ እውን ጋና መዝገብ ንምውፃእ እዩ እዚ ድሕሪ መዝገብ ምውፃእ ከዓ ካሊእ ናይ ባዕሉ ዝኾነ ፕሮሰስ እኒአሉ ማለት እዩ እና እዚ ቁሩብ ምንግልታዓት እኒአሉ ንእሽተይ መዝገብ ካብ መዝገብ ቤት ክወፅእ እንተሎ ክምዝገብ ኣለዎ ተመዝጊቡ ንመን ከም ዝሃብካዮ ድሓር ክምለስ ተለ ከዓ ኣታዊ ኮይኑ ናብ እከለ ተው ኢሉ ከዓ ከኣት ኣሎ
ከምኡ ዘይተገብሩን ምንታይ ተበልካዮም ተመዝገብ ቤት ሰብ ሓይል የብልናን ዝትርእይዎ ዘሎ ተፋይላት ክነብፅሕ ክንመልስ ክነብልና ንውዕል ሓቆም እዮም ናይ ሰራሕተኛ ሕፅረት ኣሎ እቲ ኣብዚ ዝካየድ ዘሎ ናይ ስራሕ ኣካይዳን ሰራሕተኛን ኣይማጣጠን ዘውዚኒኦ ግብሪ መፅካ ምስ በልኒ ናብ ቅሬታ ኣካል ከድዮም ኢሎምኒ ቅሬታ ኣካል እውን ከም ትሪኦ ኣለኻ ርእየ ተዓፂሉ ኣሎ ብኣግባቡ ክኸፍት ይኽእል 8 ሰዓት ሓሊፎ ኢሉ ኣሎ ምክንያቱ ብኣግባቡ ኣስተናጊዱ ችግርናይ ትለሎ ፀገሚ ላብ ፍታሕ ከምፀላ ተገቦ ከም ትሪኦ ኣለኻ እዩ ምክንያቱ ሰበይቲ ተስተናገደ ኮፍ ኢሉ እኒኦ ወረፋ ሒዙ እኒኦ ይጉላለ ኣሎ ዝጉላለኦ ዘሎ ግን ሰራሕተኛ ዓንፂሎ ይኮነ ነጉላልእዎ ዓቕምት ሰራሕተኛን ተገልጋላይን ሳይማጣጠን ውሒዱ ሰራሕተኛ እና ስለዚህ ዘሎ ግልጋሎት ብሓፂር ኣነ ዝነግረካ ሰራሕተኛን ተገልጋልን ኣይማጣጠን ሰራሕተኛ ውሒዱ ሰራሕተኛ ብልዕልዩ አንጻላልዩ ታራ ሒዙ እውን ከይሰርሕ ረአዮ ዝደገ መሊኡ ኣሎ ዝውሽጢ መሊኡ ኣሎ ደጋፍ መፍለስ ለኸየለ ኣየር ከኣቶም እውን ይኽእል እንቶም ሰራሕተኛ ተጎዲኦም እዮም ቤት ጽሕፈት ልምዓት እቶት ቀዳማይ ወያነ 500 ሚልዮን ብር ንምእካብ ዓመታዊ ትልሚ ሓንፂፁ እናሰርሐ ምዃኑ ገሊጹ ኣብ ምእካብ እቶት ዝረአ ዘሎ ጉድለት ወሃባ ግልጋሎት ንምፍታሕ ጊዜያውን ዘላቕን ዕማማት ተታሒዞም እናተሰርሑ ምዃኖም እውን ሓላፊት ቤት ጽሕፈት ልምዓት እቶት ክፍለ ከተማ ቀዳማይ ወያነ ምዕራፍ ኣባይ ኣፍሊጠን እቲ ዝበልካዮ ቀዳማይ ወያነ ሰፊሕ ይፍለጥ እዩ ብርክት ዝበለ ነጋዳይ እውን ዝተኣናገደሉ እዩ ምስቲ ዘሎ ሰራሕተኛ እቲ ዘሎ ነጋዳይ ክርአ ከሎ ኣይማጣጠን ትኽክል እዩ ከምቲ ኖርማል 2 ሰዓት ኣቲኻ ወይ 2 ሰዓት ፈርቃይ ኣቲኻ ነትሕዘን ይሁ ግልጋሎት ንምሃብ ተነጋዳይ እውን ብሰዓቱ መፅኡ ንዕንጉህ መፅኡ ታሪሕ ስለ ዘሎ ተናእሰ ሓደ ፈርቃይ ኣቲና ቢሮና ክስርሑ ዝግብኦም ናይ ቀድሞ ምድላዋት እንሰርሐሉ ኣብቲ ዝመፀ እውን ነጋዳይ ታራሒ ዝኸፊሉ ከየርፍድ እውን ምስ ሰራሕተኛ እዚ ምርዳእ ጌርና ኣለና ድሕሪ ኩናት ኣብ ሕውየት ዝርከብ ዘፈር ንግዲ ክልል ትግራይ በብእዋኑ ምምሕያሽ ምንቅስቃሳት ንግዲ ዋላ እንተሃለዉ ኣብ ግምት ዓቐን ግብርን ኣብ ባይታ ዘሎ ዓቕሚ ነጋዶን ግና ምዕሩይ ከም ዘይኮነ እቶም ከፈልቲ ግብሪ ሓቢሮም ዝወሰኸ ዘይኮነሲ ኣብቲ ምቹው መዓንቲ ግቡእ እንተኸፈልካ ፅቡቕ እዩ ኣብዚ ሕማቕ መዓንቲ ኣብዚ ናይ ሽግር መዓንቲ ኣብዚ ጥሜትን ፀበባን ስደትን ዘለዎ ህዝቢ ግን ካብቲ ዘምፅኦ ሓሳቡን ክትውስኸሉ የብልኻን እቲ ዘሎ እውን እንታይ ሰሪሑ እስክትን እንታይ ሰሪሑ ህዝቢ ትግራይ ሰሪሑ ግብሪ ክንኸፍል ግዴታ ናይ ግቦና እዩ ምክንያቱ ግብሪ እንድሕር ዘይኸፈልካ እቲ መንግስቲ እውን ጠጠው ክብል ይኽእል እቲ ልምዓት እውን ክመፅእ ይኽእል ግን እንታይ እዩ እቲ ችግር ህዚ ንሕና ዝነበርናዮ ኩነታት ማንም ሰብ ይፈልጦ እዩ ዓለም ይፈልጦ እዩ ዘርፊ ስራሕና ሸቐጣ ሸቐጥ እዩ እቲ መፅኡ ዘሎ ግብሪ ግን ካብ መጠን ንላዕሊ ብሱል ተጋነነ ማለት እዩ ትግራይ ጠሚኡ ብጦርነት ብሽግር ብኸርተት ይፀንሑ ማለት ነጋዳይ እውን ነጊዱ ኢልካ ግብሪ ንኽትኽፍሎ የፀግም እዩ ገዛ ክራይ ንምኽፋል እኮ ባዕሉስ ይኸብዶ እዩ ግን ንግዲ ክዓፁ ስለ ዘይኽእል ዘለዎ ነገር ክኸፍል እዩ ብኣይ ረኣያ ከምዚ ዝገጠሞ ንትግራይሲ ግብሪስ ናይ 1 ዓመት እኳ ነፃ ክስደድ ነይሩ እንኳን ነፃ ምስዳድ ግን ሕዚ ንምሳሌኡ 3000 ሄክታር ኢልካ ብእምነትካ ተቕሪብካ ከምቲ ውዕላት ገለመለ ይነበረን ቅድሚ ሕዝቡ ዝነበሩ ካብ ዝዕፆ ማዕፆን ካብ ዝስረቕ ማዕፁ ተሰይሩ መስተዋት ተሰይሩ ገዛውቲ ተፈናቂሉ ብዙሕ ችግር በፅሕዎ እዩ እዚ ባዕሉ ዛገዝኡ ክዕሩይ ንኸካርያሲ ነፃ ክግበር ነይሩ እቲ ተኻራይ እውን እንታይ ሂወት እኒኦ መንግስቲ ሰራሕተኛ ደሞዝ ክንደይ ዓመት ኣይተኸፈለ ሰራሕተኛ ኩሉ ተዓንፂሉ ነጋዳይ ነገደ ነፃ ክኾን ይግብኦ ምስ ትወፅዑ ተርእሲ ሓደ ኣብነት እዩ ነይሩ ነፃ ክኾን እንኳን ነፃ ግን 3000 ሄክታር እያ ተይልካ ከመይ ገይሩ ዝመንደር እዚ 3000 ሄክታር 4500 ተዊሉ ይግመት በቃ ይከፈል ተማጉትካ ከዓ ኣብ ኸርተት ኢኻ ክትነብር ሕዚ እኳ ዘሎ ሰልፊ ሒዝዎ ዘለሲ ክንደይ ሰዓት ግዜ ይውድእ ኣሎ ቅርታ ከፈልቲ ግብሪ መልዕሊ ገይረን መልሲ ዝሃባተነ ሓላፊት ቤት ጽሕፈት ትግራይ ንምሕዋይ ዓቕሚ እቶት ምውሳኽ ኣድላይ ምዃኑ ብምግላጽ ሕቶ ዓማዊል ዝሰምዑ ጉጅለታት ተጣይሾም ዓማዊሎም እናተኣናገዱ ምዃኖም እውን ኣብሪህን እቲ ጽንዓት ኣብቲ ባይታ ትሕዝትኡ ትቦትኡ እንታይ ይመስል ኢልካ ማእኸል ጌርካ ኢኻ ተጽንዕ ምስቲ ናይ ሕውየት ናይ ነጋዳይ ተልዕለ ዘለኻ ትኽክል እዩ ያው 2 ዓመት 3 ዓመት ኩናት ጸንሑ እዩ ተነኣሰ ግን መንግስቲ በተለይ ደረጃ 2013 14 ካብ ግብሪ ምሒሩ እኮ ይፍለጥ እዩ ማለት እዩ ናይ ደረጃ ሓስ ናፃ ተባሂሎም እዮም እዚ ኣካል ሕውየት ኢልካ ይዝውሰድ ተነኣሰ ካብ 2015 ግን ተነጻጻሪ ሰላም ኣለና ተነጻጻሪ ሰላም ተሃልዩ ከዓ ተነጻጻሪ ስራሕ ኣሎ ስለዚ ካፍታ ስራሕ ያው ተዓንያ ንብላል ዘለና ትግራይ ሓወተ ኮይና ከዓ ውሽጣዊ ዓቕምና ነጠናኽር ኣለና ኣውዚ ሓላፍ ዘላፍ እንተሃልዩ ከዓ ስርዓት እንሄዎ እታ ስርዓታት እያ ስርዓት ቅሬታ ተቕርብ
ግብሪ ምኽፋል ሃገራዊ ግቡን ክብርን ምዃኑ ዝገለጹ እቶም ነጋዶ ከባቢያውን ኣብ ባይታ ዘሎን ግምት ክፍሊት ግብሪ ብፍትሓውነት ክረኣየሎም ንመንግስቲ ሓቲቶም መንግስትና ፀገምና ርእስ ፍትሕ ከምጠና ከለሎ ግቡእ ፅንዓት ይገበሩን ይመስሎም ይህሉ ብትቀደም ዝነበሩ ክመስሎም ይኽእል ብብርኪ ክልል ዘሎ ምንቅስቃስ ልምዓት እቶትን ሕቶ ነጋዶን ምላሽ ንኽህቡና ንዘቕርብናዮ ሕቶ መልሲ ብዘይምርካብ ክነቕርብ ከም ዘይከኣልና ንገልጽ حز دما ناب